ጥዕና ሃበለይ፣ ደሓን ዶ ቀኒኹም? ግርም። ሕራይ እምበኣር፣ ቅድሚ ቃል እግዚኣብሔር ምንባብና፣ ኣምላኽ ቃሉ ክባርኸልና ሕጽር ዝበለ ጸሎት ንግበር። ልዑል ኣቦ፣ ነመስግነካ፣ ሓያል ኣምላኽ ስለ ዝኾንካ። ልዑል ኣቦ፣ ጽንዓት ጸጋኻን ጽንዓት ሓይልኻን ብህይወት ክንነብር ስለ ዝገብረና ዘሎ፣ ልዑል ኣቦ፣ ዝሃብካና መንፈስ ቅዱስ ኣብ ውሽጥና ኮይኑ ተዘይመርሓና፣ ልዑል ኣቦ፣ ኣብዚ ዓለም እዚ ክንነብር ኣይምኸኣልናን። ልዑል ኣቦ፣ ንስኻ ፈቃር ስለ ዝኾንካ፣ ከምኡ ኸዓ ጸጋኻ ስለ ተብዝሓልና ነመስግነካ፣ ልዑል ኣቦ። ንዓኻ ኣብዚ ሰዓት እዚ ኣብ መንጎና ዘይተረኽቡ ኣሕዋት ኣብቲ ዘለዎ ቦታ ጸጋኻ ኣብዝሓሎም፣ ባርኮም። ንዝተጨነቑን ዝሓመሙን ከኣ ምስኦም ኩን። ልዑል ኣቦ፣ ኣብቲ ዘለውዎ ቦታ መንፈሳዊ ፈውስን ስጋዊ ፈውስን ኣዝንበሎም። ንቤተ ክርስቲያንና ባርኽ። ድንዙዝ መንፈስ ካብዚ ቤተ ክርስቲያን እዚ ኣውጽኦ፣ ልዑል ኣቦ። ንደቅና ኸኣ ምስኦም ኩን። እቶም ዝምህርዎም ከኣ፣ ልዑል ኣቦ፣ ቃል ጥበብካ ሃቦም። ባርኸና፣ ነዚ ንመሃሮ ቃላትካ ኸኣ ባርኽ። እዚ ብስም ሓደ ወድኻ የሱስ ክርስቶስ ንልምን። ኣሜን። ሕራይ እምበኣር፣ ናይ ሎማዓንቲ ንባብና ካብ ወንጌል ማቴዎስ ምዕራፍ 3 ካብ 1 ክሳዕ 12 ከንብብ እየ። ሓቢርና ነንብብ። ማቴዎስ ምዕራፍ 3፣ ሳልሳይ ምዕራፍ፣ ካብ 1 ክሳዕ 12። በቲ ወርሓት እቲ ዮሃንስ መጥምቕ፣ "መንግስተ ሰማያት ቀሪባ ኣላ እሞ ተነስሑ" ኢሉ እናሰበኸ ናብ በረኻ ይሁዳ መጸ። እቲ ብነቢይ ኢሳያስ፣ "ኣብ በረኻ ዝእውጅ ድምጺ፣ ኣዋጅ ነጋሪ ጎደና እግዚኣብሔር ጽረጉ፣ መገዱ እውን ኣቕንዑ" ኢሉ እተነግረሉ ንሱ እዩ። ክዳን ዮሃንስ ካብ ጸጉሪ ገመል ነበረ፣ ዕጣቕ ሕቑኡ ድማ ፊልቂ፣ ቀለቡ ኸኣ ኣንበጣን መዓር ሰንካልን ነበረ። ሽዑ የሩሳሌምን ኩላ ይሁዳን ብዘላ ሃገር ዙርያ ዮርዳኖስን ናብኡ መጸት። ሓጢኣቶም እናተኣመኑ ኸኣ ኣብ ርባ ዮርዳኖስ ብኡ ይጥመቑ ነበሩ። ካብ ፈሪሳውያንን ሰዱቃውያንን ብዙሓት ናብ ጥምቀቱ ክመጹ ምስ ረኣየ ግና በሎም፣ "ኣቱም ውሉዳት ኣትማን፣ ካብቲ ዝመጽእ ቁጥዓ ከም እተምልጡኸ መን ሓበረልኩም? እምበኣር እስከ ንንስሓ ዝበቅዕ ፍረ ግበሩ። ብልብኹም ኣብርሃም ኣቦ ኣሎና ከም እትብሉ ኣይምሰልኩም። ንኣብርሃምሲ ካብዚ ኣእማን እዚ ውሉድ ከተንስኣሉ ንኣምላኽ ከም ዝከኣሎ እብለኩም ኣለኹ። ካብ ብሕጂ እኳ ማሕጸ ኣብቲ ጉንዲ ኦም ተነቢሩ ኣሎ። እምበኣርሲ ጽቡቕ ፍረ ዘይፈሪ ዘበለ ኩሉ ኦም ይቑረጽ፣ ናብ ሓዊ ድማ ይድርበ። ኣነስ ንንስሓ ብማይ ኣጥምቐኩም ኣለኹ። እቲ ድሕረይ ዝመጽእ ግና ካባይ ይሕይል እዩ እሞ፣ ኣነስ ኣሳእኑ ክጸውር እኳ ኣይበቅዕን። ንሱ ብመንፈስ ቅዱስን ብሓውን ከጥምቐኩም እዩ። ዓውዱ ዘጽርየሉ መስኤ ኣብ ኢዱ ኣለዎ። ስርናዩ ኣብ ቆፎኡ ይእክብ፣ ነቲ ሓሰር ግና ብዘይጠፍእ ሓዊ ከንድዶ እዩ። ራይ እምበኣር ኣምላኽ ቃሉ ይባርኸልና። ሕራይ እምበኣር፣ ናይ ሎማዓንቲ ብዛዕባ ዮሃንስ መጥምቕ ክዛረብ ወሲነ። ምኽንያቱ እቲ ዝተዋህበና ናይ ስብከት ጥቕስታት ተወዲኡ፣ እዚ ክውስን ነይሩኒ ማለት እዩ። ልደት ገና ሓደ ሰሙን ኣለዎ። እዚ ቅድሚ ልደት፣ ልክዕ ቅድሚ ክርስቶስ ምውላዱ ዮሃንስ መጥምቕ መጺኡ ብዛዕባ ክርስቶስ ስለ ዘበሰረ ብዛዕባኡ ክዛረብ መሪጸ። ከምዚ ኸኣ ኣብለና፣ በቲ ወርሓት እቲ ዮሃንስ መጥምቕ መንግስቲ ሰማያት ቀሪባ ኣላ እሞ ተነስሑ ኢሉ እናሰበኸ ናብ በረኻ ይሁዳ መጸ እብለና። እንታይ በለ? መንግስቲ ሰማያት ቀሪባ ኣላ እሞ ተነስሑ። እታ ሽግቲኣ ካብኡ ተቐቢሉ ኸኣ ክርስቶስ መንግስቲ ሰማያት ቀሪባ ኣላ እሞ ተነስሑ ይብል ነበረ። ስለዚ ዮሃንስ ብትውልዲ ይኹን ብኣገልግሎት ከምኡ ኸኣ ብሞት ንክርስቶስ ይቕድሞ። ብ6 ወርሒ ብትውልዲ ይቕድሞ። ኣብ ወንጌል ሉቃስ ብሰፊሑ ትውልዱ ከመይ ነይሩ፣ እንታይ መስል ህይወቱ ኣስፍሕ ኣቢሉ ሉቃስ ይገልጾ። ማቴዎስ ከኣ ኣሕጽር ኣቢሉ ይገልጾ። ምኽንያቱ ማቴዎስ ብዛዕባ መንግስቲ ኣምላኽ ዘይኮነ ብዛዕባ መንግስተ ሰማያት ይዛረብ። ከመይሲ እቲ ኣምላኽ ዝብል ቃል ነቶም ኣይሁዳውያን ዓብዪ ትርጉም ስለ ዘለዎ ብመንግስተ ሰማያት ይምስሎ። ማርቆስ ግን መንግስቲ ኣምላኽ እዩ ዝብል። ስለዚ መንግስቲ ኣምላኽን መንግስተ ሰማያትን ሓደ እዩ። ክልቲኦም ግን ተፈላለየ ቃላት ክዛረቡ ወይ ክጽሕፉ መሪጾም ማለት እዩ። ስለዚ ዮሃንስ መጥምቕ ተባህለሉ ምኽንያት ንብዙሓት ኣይሁዳውያን ተነስሑ እናበለ ንንስሓ የጥምቖም ስለ ዝነበረ ዮሃንስ መጥምቕ ይበሃል። ንስሓ ማለት እንታይ ማለት እዩ? እዛ ንስሓ ኣጸቢቕና እተረዳእናያ ኣይመስለንን። ንስሓ ማለት ለውጢ ኣተሓሳስባ፣ ኣረኣእያ ምግባር፣ ቀንዲ ኸኣ ካብቲ ዘለኻዮ ጌጋ ኣካይዳ፣ ኣተሓሳስባ ወጺእካ ናብ ሓድሽ ህይወት ምእታው ማለት እዩ። ፍጹም ናይ ህይወት ለውጢ ምግባር ማለት እዩ። ኣብቲ ዘለኻዮ ጭቃ እናብቋዕካ ይቕረታ ምሕታት ማለት ኣይኮነን። ነታ ይቕረ ዝሓተትካላ ነገር ገዲፍካ ምውጻእ ማለት እዩ። ነዚ ኸኣ ዮሃንስ መጥምቕ ኣብ ጥቕሲ 8 ነቶም ፈሪሳውያንን ሰዱቅያውያንን ምስ ረኣዮም፣ ንንስሓ ዝበቅዕ ፍረ ግበሩ ዝበሎም። እምበኣር መጺኹም ዶ ክትናስሑ? እምበኣር ንንስሓ ዝበቅዕ ፍረ ግበሩ። ዘይትፈሪ ንስሓ ንስሓ ኣይኮነትን፣ ዘረባ ኮይና እያ ትተርፍ። ስለዚ ከምኡ ይብሎም። ስለዚ ክንሳሕ ከለና ካብቲ ዘለናዮ ህይወት ለውጢ ንኽንገብር ተዳሊና ኣለና ማለት እዩ። ነቶም ዘይኣመንቲ ካብ ናይ ሓጢኣት ዓለም ናብ ቅድስና ዝወፅሉ ንስሓ እዩ። ነቶም ኣመንቲ ኸዓ ኣብ ሓጢኣት ክንጨማለቕ ጸኒሕና ንኣምላኽ ይቕረታ ሓቲትና በኺና ተናሲሕና ንኣምላኽ፣ ከምኡ እውን ንማሕበር እንድሕር ዳ በዲልና እውን ንማሕበር ተናሲሕና ካብቲ ዘለናዮ ናይ ሓጢኣት ናብራ ምውፃእ ማለት እዩ። ስለዚ ብቐሊል ዝውሰድ ቃላት ኣይኮነን። እዚ ዮሃንስ መጥምቕ "ተነስሑ፣ መንግስቲ ሰማያት ቀሪባ ኣላ" ይብል። መንግስቲ ሰማያት ክብል ከሎ እንታይ ማለት እዩ? እቲ ብጎይታናን መድሓኒናን የሱስ ክርስቶስ ኣቢላ ክትመጽእ ዘለዋ ግዝኣት ናይ ኣምላኽ እያ። ክርስቶስ ዘይመጽእ ነይሩ መንግስተ ሰማያት ኣይመሃለወን። እወ፣ መንግስተ ሰማያት መቕደስ ናይ ኣምላኽ ዘለዎ ናይ ኣምላኽ ቦታ ማለት እዩ። ግን እታ መንግስተ ሰማያት እቲኣ "ተነስሑ፣ መንግስተ ሰማያት ቀሪባ ኣላ" ክብል ከሎ ዮሃንስ ክርስቶስ መጺኡ ኣሎ። ካብታ ትውልዲ ክርስቶስ ጀሚሩ መንግስተ ሰማያት ኣብዛ ዓለም እዚ መጸት። ነዚ ኢና ሓንቲ መዝሙር ኣላትና፣ "መንግስቲ ኢየሱስ ክምስረት ከሎ ፍረ ኣድሪ መሰለ" ኢልና ንዝምር። ንምንታይ? ክርስቶስ ስጋ ዝለበሰሉ እዋን፣ ኣብዛ ዓለም ስጋ ለብሱ ዝመጻሉ እዋን ጀሚራ ተሰረተት። ከምኡ ኸዓ ብድሕሪኡ ክርስቶስ ኣብ ዝሞተሉ፣ ሞይቱ ዝተስኣሉ፣ ሞ ዝዓረገሉ እዋን ቤተ ክርስቲያን ተሰረተት። እታ ቤተ ክርስቲያን እቲኣ ዘይትረአ፣ እቶም ብደም እቲ ገንሸል ዝተሓጽቡ ኩሎም ኣባላታ ዝኾኑ፣ ዜጋታታ ዝኾኑ፣ ንሳ ኣካል መንግስቲ ሰማያት እያ። ስለዚ መንግስተ ሰማያት ክበሃል ከሎ ምስ ሞትና ንምነዮ ቦታ ኣይኮነን። ሰብ ይመውት እሞ መንግስተ ሰማያት ኣዋርሶ ንብል። መንግስተ ሰማያት ኣብዚ ከለና ኢና ንወርሳ ብእምነት ክርስቶስ። ምስ ሞትና ኣይኮንና። ብህይወትና ከለና ንክርስቶስ ወረስቱ፣ ንክርስቶስ መዋርስቱ፣ ንኣምላኽ ወረስቱ እንተዘይኮይንና ብእምነት ክርስቶስ ኣብታ መንግስቲ ኣምላኽ የለናን ማለት እዩ። ስምና ኣብቲ መጽሓፍ ህይወት ኣይተጻሕፈን ማለት እዩ። ስለዚ ንመንግስቲ ኣምላኽ ገና ብሕጂ ክመጽእ ዘለዎ ንሕና ኸዓ ክንሪኦ ዘይንኽእል ጌርና ክንወስዶ የብልናን። ብትውልዲ ክርስቶስ መጺኡ ብምስራት ቤተ ክርስቲያን ቀጺሉ ገና ኸዓ ብዓይንና ክንሪኦ ዘለና ኣብ ክርስቶስ ምምላሱ ዝመጽእ ማለት እዩ። ስለዚ ኣብዚ ዘላን እትመጽእን እያ መንግስቲ ኣምላኽ። ከመይሲ መንግስትኻ ትምጻእ ኢልና ንጽሊ። እታ መንግስቲ ተሰሪታ እያ። ኣብ ዘላ ብእምነት ክርስቶስ ንኣትዋ። እዚ ኣብ መንግስተ ሰማያት ንኣቱ ኣብዚ ብህይወትና ከለና እዩ። ክትመጽእ እያ ኸዓ። ንሱ ኸዓ መወዳእታ ዓለም ኣብ ዝኾነሉ እዋን ክርስቶስ ንጉሰ ነገስት ኮይኑ ኣብ ዝነግሰሉ እዋን መንግስተ ሰማያት ትመጽእ። ስለዚ መንግስተ ሰማያት ኣበይ ኣላ እንተበሉና፣ ኣብ ዝላ፣ ከምቲ ክርስቶስ ኣብ መንጎኹም ኣላ ዝብል ዝነበረ፣ ከመይሲ ንሱ ምምጽኡ ንኸበስሮም፣ እታ መንግስተ ሰማያት ኣብ መንጎኹም ኣላ ይብል ክርስቶስ። ከመይሲ ንእስራኤል ብክርስቶስ ኣቢላ ተገልጸት። ነቶም ዘይኣምኑ ቤተ እስራኤል ግን ፍርዲ ከም ዝስዕቦም ብዮሃንስን ብነቢያትን ተገልጸሎም። እቲ መሲሕ ኣብ ዝመጸሉ ግዜ ነዛ ከም ዝኾኑ፣ ካብቲ ዝነበረ ኣረጊት ናብራ፣ ንግሆ ንግሆ እናሰዋእካ ሕድገት ሓጢኣት ትረኽበሉ፣ ብጭንቀት ትነብረሉ፣ ኣብ ባርነት ሓጢኣት ተኣሲሮም ዝነብሩሉ እዋን፣ ነፃ ዝኾኑሉ፣ ጸጋ ኣምላኽ ዝእወጀሉ እዋን፣ ልክዕ ክርስቶስ ተወሊዱ ኣብዚ ዓለም እዚ ዝመጻሉ ጸጋ ኣምላኽ ኣብ ልዕሊ እስራኤል ተኣወጀ። ዮሃንስ ከኣ ነዚ እዩ ከምዚ ዝበለ፣ ናብቶም ናቱ መጸ፣ እቶም ናቱ ግና ኣይተቐበልዎን። ነቶም ዝተቐበልዎ ዘበሉ ኩሎም ብስሙ ዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም እብለና። እዚ ክርስቶስ ኣብዚ ዓለም እዚ ክነብር ከሎ ካብ እስራኤል ኣይወፀን። ንምንታይ? መጀመርታ ንህዝቢ እስራኤል ነፃነት ክእውጅ፣ መንግስተ ሰማያት ክእውጀሎም፣ ጸጋ ኣምላኽ ክእውጀሎም መጸ። ብድሕሪኡ ኸዓ ብቤተ ክርስቲያን ኣቢሉ ንዓለም በጽሓ። ከመይሲ ኣይሁዳውያን ጨክ በልዎ፣ ነቲ መልእኽቱ ኣይተቐበልዎን። ስለዚ እዚ መሰል እዚ ንዓና ተዋህበ። እዚ ንክርስቶስ ምስ ንቕበሎ ከም መድሓኒና ዜጋታት እታ መንግስቲ ኣምላኽ ንኸውን። ኣብ ጥቕሲ 3 ከምዚ ይብለና፣ እቲ ብነቢይ ኢሳያስ ኣብ በረኻ ዝእውጅ ድምፂ ኣዋጅ ነጋሪ፣ ጎደና እግዚኣብሔር ጽረጉ፣ መገዱ እውን ኣቕንዑ ኢሉ እተነግረሉ ንሱ እዩ። መን? ዮሃንስ መጥምቕ። ኣብ ኢሳያስ 40:3 እንተንቢብና ከምኡ እዩ ዝብል። መገዲ ኣብ በረኻ ዝእውጅ ድምፂ ኣዋጅ ነጋሪ። ቀደም ቆልዑ ከለና ዝከረኒ ጃንሆይ ክመፁ እዮም ተባሂሉ ኣዋጅ ይግበር፣ ገዛውቲ ይልቕለቕ፣ ይልመፅ፣ ጽርግያ ጽረግ፣ ሳዕስዒት፣ ደርፊ፣ ከበሮ እውን ህረም፣ ጃንሆይ መፂኦም ተባሂሉ ዝረፍ ነበረ። ስለዚ ቅድሚ ሓደ ንጉስ ምምፅኡ ኣዋጅ ይግበር ነበረ። ሎሚ እውን ከምኡ፣ ኩሎም መራሕቲ ዓለም ቅድሚ ምምፅኦም ኣዋጅ ዝሓልፍ መፅእ ኣሎ ይበሃል። ነዞም መወቲ ክንደይ ብሰንኮም ክንደይ መከራን ሽግርን ጸገምን ዝረክብ ህዝቢ ዓለም፣ ንዓቶም እኳ ክንደይ ክብሪ ዝወሃቦም ዘሎ፣ ነቲ ጎይታ ጎይተት ንጉሰ ነገስት ዝኾነ ወዲ ኣምላኽ ሓደ በይኑ ክብሪ ክወስድ ዝግብኦ ንዕኡ ክንደይ ኣዋጅ ዘየድልዮ። ዮሃንስ ከኣ እዚ ክእውጅ መጸ። ድምፂ ነጋሪ፣ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ኢሉ ንይሁዳውያን ክነግሮም ጀመረ። ንዑ ተነስሑ ኢሉ ኸዓ ልቦም ነቲ ጸጋ ኣምላኽ ንኽጽበዩ ኣዳለዎም። እምበኣር ዮሃንስ እዚ ነበረ ስርሑ። እዚ ሰሪሑ ኸዓ ሞተ። ክርስቶስ ከዓ ተቐበሎ። መንግስተ ሰማያት መጺኣ ኣላ፣ ኣብ ዘላ ምሳኹም። ኣነ ሰራቲኣ እሞ ተነስሑ፣ ከም ብሓድሽ ተወለዱ፣ ብኣይ እመኑ፣ ብኣምላኽ ከዓ እመኑ ኢሉ ክሰብኽ ጀመረ። ስለዚ ጎደና እግዚኣብሔር ጽረጉ፣ መገዱ እውን ኣቕንዑ ኢሉ እተነግረሉ ንሱ እዩ። መገዲ እግዚኣብሔር ጽረጉ ማለት እንታይ ማለት እዩ? ጎደና እግዚኣብሔር፣ እግዚኣብሔር ከምዚ ይብል፣ ኣነ ቅዱስ እየ እሞ ቅዱሳት ኩኑ። ጥቓ ቅዱስ ከም ቅዱስ ዝብልዎ ነገር ኣብ ቅድሚ እግዚኣብሔር ተቐባልነት የብሉን። ኣነ ቅዱስ እየ፣ ቅዱሳት ኩኑ፣ ብደም ክርስቶስ ከዓ ቅዱሳት ንኸውን። እመኑ፣ እቲ ዝሃብኩኹም መድሓኒት ሓጢኣት ተቐበልዎ። ኣነ ቅዱስ እየ እሞ ቅዱሳት ኩኑ እብለና። እዚ ኸዓ ኣብ ዘሌዋውያን 19:2 ንረኽቦ። ስለዚ ንሕና ሙሉእ ብሙሉእ ቅዱሳት እኳ ክንከውን እንተዘይከኣልና፣ ናብ ቅድስና ገጽና ግን ብሓይሊ መንፈስ ቅዱስ ዕለት ዕለት ክንጓዓዝ ንኽእል ኢና። እወ፣ ኩልና ንወድቕ፣ ተወደቕና ኸዓ ብንስሓ ክንትስእ፣ ከይንስልኪ፣ ከይንድቅስ ኣብቲ ዘለናዮ ቦታ ንኣምላኽ ኩሉ ግዜ ባህ ከነብሎ ይግባእ። ከምቲ ዳዊት ዝብሎ ኣብ መዝሙር ዳዊት ምዕራፍ 1፣ ብምኽሪ ረሲኣን ዘይመላለስ፣ ኣብ መገዲ ሓጢኣን ከኣ ዘይቀውም፣ ኣብ መንበር መላገጽቲ ኸኣ ዘይቕመጥ። እዚ ዕለት ዕለት ህይወትና ኸመይ እዩ? ምስቶም ረሲኣን ዲና ንመላለስ? ምስቶም ዝሰትዩ ንሰቲ፣ ምስቶም ዝሰኽሩ ንሰክር፣ ምስቶም ዝዝምዉ ንዝሙ፣ ኣብ መገዲ ሓጢኣን ከኣ ዘይቀውም እብለና። ንሳቶም ዝመላለስሉ መገዲ ዲና ንኸይድ? ዋላ ንሶም ከላግጹ ከለዉ ኸዓ ብክርስትና ንስሕቕ እንድሕር ደኣ ኮይንና፣ ኣሕዋተይ፣ ጠፊእና ኢና። ንኣምላኽ በእምሮና፣ ብልብና፣ በካይዳና፣ ብህይወትና ናብ ቅድስና ገጽና ብምጉዓዝ ጥራሕ ኢና ደስ ከነብሎ ንኽእል። መገዲ ኣቕንዑ እብለና። መገዱ ኣቕንዑ። ኣብ ማቴዎስ 7:13 ተንቢብና፣ 7:13፣ እታ ናብ ጥፍኣት እትወስድ ደገ ርሕብቲ፣ መገዳ እውን ገፋሕ እያ። እቶም ብኣ ዝኣትዉ ድማ ብዙሓት እዮም። እታ ናብ ህይወት እትመርሕ ጸባብ ደገ ግና ጸባብ፣ መገዳ እውን ቀጣን እያ። እቶም ዝረኽብዋ ኸዓ ሒደት እዮም እሞ፣ በታ ጸባብ መገዲ እተው ይብለና። ኣብየት ክርስትያን ምዃን ክጥዕም ግን ክብርትዕ ብርቱዕ እዩ፣ ሓያል እዩ። ኣየ ክንደይ ንደልዮ ንምነዮ ነገራት ኣለና። ከምቲ ሰሎሞን ዝረኣኽዎ ብዓይነይ፣ ዝደለኽዎ ብልበይ፣ ኩሉ ገይረ፣ ኩሉ ግን ከንቱነት እዩ ይብል ኣብ መወዳእታ ጣዓስ። ኣብ ከምኡ እንተለና ንኣምላኽ ባህ ከነብሎ ኣይንኽእልን። ሃዋርያ ጳውሎስ መከራ ጽገብ ይብል። መከራ ተዘይጸገብና፣ ኣብ ሽግር ንኣምላኽ ተዘየመስጊንና፣ ሓደ ነገር ክብርትዓና ከሎ ኸዓ እቲ ዘለና መንፈስ ቅዱስ ተጠቂምና ከነሸንፎ ተዘይተቓሊስና፣ ቀልጢፍና ኢድና ንህብ ንሕዳ ኮይና ናብታ ገፋሕ መገዲ ዘሊልና ንኣቱ ኣለና ማለት እዩ። ዋ፣ ኣነ ይክእሎን እየ፣ እዚ ከመይ ገይረ ክኽእሎ? ሰብ እኳ እየ። እሞ ሰባት ዝኸድዎ ዝገፊሕ መገዲ እዩ። እቶም ንኣምላኽ ዝእዘዙ ግን በታ ቀጣን መገዲ ዓቕሎም እናጸበቦም፣ እናተሸገሩ ንክርስቶስ ዝስዕብዎ። ከመይሲ ክርስቶስ ትስዕበኒ መስቀሉ ኣልዒሉ ይስዓበኒ ይብል። መስቀሉ ማለት ሽግሩ፣ መከርኡ፣ ኩሉ ክኢሉ ይስዓበኒ ይብል። ስለዚ ኣሕዋተየ፣ እታ ቅንዕቲ መገዲ፣ እታ መገዲ ጽድቂ፣ ንሳ ክንስዕብ ይግባእ። ኣብ ጥቕሲ 4 ከምዚ ይብለና፣ ክዳን ዮሃንስ ካብ ጸጉሪ ገመል ነበረ፣ ዕጣቕ ሕቑኡ ድማ ፊልቁ፣ ቀለቡ ኸዓ ኣንበጣን መዓር ሰንካልን። ሕራይ ዮሃንስ ኣብቲ እዋንቲ ጸጉሪ ገመል ኩሎም ኣይሁዳውያን ኣይክደንዎን ነይሮም ይኾኑ። ንሱ ግን እንታ ዝረኸባ ጸጉሪ ገመል ክዳን ገይሩ ብምራን ዝመስል ብቆርበት ተሰርሐ ዕጣቕ ገይሩ እንታይ ይበልዕ ነይሩ? ባህሪ ዝሃቦ መዓር ሰንካል ኣንበጣ ሒዙ በልዕ ነይሩ። እንታይ ክበልዕ እየ? እንታይ ክኽደን እየ? ኢሉ ኣይተሸገረን። ናይ ሓቂ ናይ ወንጌላዊ መልክዕ ዘለዎ ትሑት፣ ብዛዕባ ክርስቶስ ተዛረብዎ እኳ ኣነ ኣሰኣኑ ክስከም ኣይበቅዕን እየ። ንሱ ልዕል ልዕል ክብል ኣነ ኸዓ ትሕት ክብል ኢሉ ዝዛረብ ሰብ። ኣሕዋተይ፣ ነቶም ተዃሉ ብፍሪኦም ከተለልይዎም ኢኹም ኢልና እዩ እሞ ኣምላኽ ዘለዎም ህይወት ትሕትና እንተኾይኑ ንኣምላኽ ክብ ዘብሉ፣ ስሞም ከዓ ኣብ ኩሉ ክብ ኢሉ ንኽጽዋዕ ዝፈርሑ ፈሪሓ እግዚኣብሔር ዘለዎም ሰባት ክኾኑ ይግባእ ዝኾነ ወንጌላዊ። ስለዚ ዘገጸ ሰብ ዘይኮነ ንኣምላኽ ከገልግል ግን ኣብ በረኻ ባህሪ ዝሃቦ በሊዑ ይነብር ነበረ። ሽዑ በቲ ናብርኡ በቲ ህይወቱ ሪኦም ብዙሓት ብለና። ሽዑ የሩሳሌምን ኩላ ይሁዳን ብዘላ ሃገር ዙርያ የሩሳሌምን ናብኡ መጸት። ግልብጥ ኢሉ እቲ ህዝቢ መጸ። ንምንታይ? ሰብ እዚ ኣምጽኡ፣ መግቢ ይሃቡኒ፣ ንኽዳን ዝኸውን ኣምጽኡ ተዝብሎም ማህደሙ። ትሕትንኡ ሪኦም። እቲ ቃል ዝዛረቦ ዘሎ ኸዓ ቃል ንስሓ፣ ጠፋእኹም፣ መንግስቲ ኣምላኽ ትመጽእ ኣላ ቀሪባ ምስ በሎም፣ እምበኣር እቲ መሲህ መጺኡ እዩ ደጊም። በርተኸ ንሱ እውን መሲህ ይኸውን እኳ ኢሎም እናተጠራጠሩ ብዙሓት መጹ እሞ ሓጢኣቶም እናተኣመኑ ኸዓ ኣብ ርባ ዮርዳኖስ ብእኡ ይጥመቑ ነበሩ ይብለና። እዚ በሽሓት ዝቑጸሩ መጺኦም ንንስሓ ተጠመቑ። ክርስቶስ ክሓልፍ ከሎ ኸዓ የመላኽቶም ነበረ። እቲ ክመጽእ ዘለዎ፣ እቲ መንግስቲ ኣምላኽ ዘምጽእ፣ እቲ ገንሸል ኣምላኽ እቲ እዩ ኢሉ ይሕብሮም ነበረ። ካብ ፈሪሳውያንን ሰዱቃውያንን ብዙሓት ናብ ጥምቀት ክመጹ ምስ ረኣየ ግና በሎም፣ ኣቱም ውሉዳት ማን፣ ካብቲ ዝመጽእ ቁጥዓ ከም እተምልጡስ መን ሓበረኩም? እቲ ህዝቢ ጥራሕ ኣይኮነን፣ እቶም ፈሪሳውያን መማህራን፣ ቃል ትንቢት ዝፈልጡ ምሁራት፣ ከምኡ ኸዓ ሰዱቃውያን ኣብ ትንሳኤ እኳ ዘይኣምኑ ክነሶም ክጥመቑ መጹ። ኣንቱም ውሉዳት ማን፣ መን ደኣ ሓበረኩም ካብቲ ዝመጽእ ቁጥዓ ከም ተምልጡ? ከኣ በሎም። እምበኣር እስከ ንንስሓ ዝኸውን ፍረ ግበሩ። ኣቕሽቲ ኢኹም፣ ምሁራት ኢኹም፣ ደቂ ኣብርሃም ኢና ኢኹም ትብሉ፣ ኩሉ ትፈልጡ፣ ግን ንንስሓ ዝኸውን ግብሪ የብልኩምን። ካብ ተጠመቕኩም ግን ፍረ ፍረዩ እብሎም። ህይወትኩም ይለወጥ። እቲ እትኸድዎ ዘለኹም ናይ ኣምሳሉ ህይወት፣ ናይ ግብዝና ህይወት ካብኡ ኣግልሱ፣ ተቐደሱ፣ ህይወትኩም ኣመዓራርዩ በሎም። ብልብኹም ኣብርሃም ኣቦ ኣለና ከም እትብሉ ኣይምሰልኩም። ንኣብርሃምሲ ካብዛ ኣእማን ውሉድ ከተስኣሉ ንኣምላኽ ከም ዝከኣሎ እብለኩም።